سلام سلام ቤተሰብ ናይዛ ቻነል ከመይ ሓዲርኩም ሎማዓንቲ ከዓ ብካልእ ትሕዝቶ መፂእኩም ኣለኹ ካብ ቪታሚን ኬ ወፃና ሎማዓንቲ ከዓ ብዛዕባ ቪታሚን ዲ ንደቅና ዝብል ክንዘራረብ ደልየ ኣለኹ መጀመርታ ክሓተኩም እየ ማለት እዩ ቪታሚን ዲስ ንደቅና ንህቦም ዶ ዘይንህቦም ዶ ኸይና ፕሊስ ካብ ሎሚ ጀሚርና ቪታሚን ዲ ንሃቦም ምክንያቱ ብጣዕሚ ኣገዳሲ ንቆልዑት ማለት እዩ ንልክዕ ከምቲ ንዓና ቪታሚን ዲ ዝገድሰና ንቆርበትና ንዓፅምና ካልእ ንዝተፈላለየ ነገር ዝጠቕመና ንደቅና ከዓ ብጣዕሚ ዘገድሶም ንኣብነት ኣብ ዴንማርክ ቆልዓ ወዲ ዝኾነ ቆልዓ ማለት ወዲ ይኹን ዋላ ጓል ምስ ተወለደ ኣብ 14 መዓልቲ ኢኻ ትጭምረሉ ማለት እዩ መጀመርታ ቆልዑና እሽሰ ዝኾኑ ከምዚ ድሮፕ ኣሎ ዝውሃቦም ዝነጥብ ከምኡ ኢኻ ትህቦም ክሳብ 2 ዓመት ድሕር 2 ዓመት ከዓኒ ኣሎ 3 ምርጫታት ኣሎ እንተደሊኻ ከም ኬኒና ዝመስል ኣሎ ኬኒና ካልእ ከዓ ኬኒና ኮይኑ ከዓኒ ከምዚ ዝቁርጣም ካሎ ካሪሜለ ዘጥዕም ኮይኑ ከም ሽኮራዊ ነገር ኮይኑ ዝተፈላለየ ጣዕሚ ዘለዎ ከምዚ ናይ ስትሮቤሪ ገለ ዝተፈላለየ ጣዕሚ ዘለዎ ኮይኑ ዝቁርጥምዎ ኣሎ ሳልሳይ ከዓ ከምዚ ዓይነት ኣሎ እዚ ከመይ ይመስለኩም ፀንሑ ከሪአኩም ከምዚ ካሪሜለ እዩ ዝመስል ቆልዑ ብጣዕሚ እዮም ዝፈትውዎ ደቀይ ከዓ ከምኡ ማለት እዩ ከሪሜለ ከምቲ መድሃኒት ማለት ከምቲ ኬኒና ዝመስል ስለ ዘይበልዑለይ ከምዚ እየ ዝህቦም ዝተፈላለየ ዓይነት ክስታይ ዘለዎ ሕብሪ ከምዚ ካሪሜለታት ንገዝአሎም ምሽ ኣሎ ስሊኪ ዝበሃል በዚ ናይ ዛዕዲ ካሪሜለ ማለት እዩ ሽኮራዊ ነገር እዩ ግን እቲ ትሕዝቶ ኩሉ ኣለዎ ማለት እዩ ሰው ሎማዓንቲ ኣጋጣሚታ ናይ ቪታሚን ዲ ወዲ እዩ ፀኒሐ እዚኣ ግን ማልቲ ቪታሚን ግን ኣላ እዚኣ ማልቲ ቪታሚን ካኒ 12 ዓይነት ቪታሚናት ኣለዋ ንኣብነት ገለ ካብኣቶም ክጠቕሰልኩም ክፍትኒ ቪታሚን ዲ ኣለዎ ቪታሚን ሲ ኣለዎ ቪታሚን ኬ ኣለዎ ካልሽየም ኣለዎ ቪታሚን ቢ6 ኣለዎ ቢ12 ኣለዎ ኩሉ ማለት 12 ዓይነት ቪታሚናታት ዘለዎ ሕጂ ቪታሚን ዲ ኣለዎ ክብለኩም ፀኒሐ ግን እቲ ኣብዚ ዘሎ ቪታሚን ዲ ዓቐኑ ብጣዕሚ ውሕድ 2.5 ሚሊግራም ጥራይ እዩ ሰው ኣነ እኹል ኣይኮነን ኢለ ስለ ዝሓስብ ቪታሚን ዲ ህቦሜ እንደገና ከዓ ካብዚኣ ከዓ ይህቦም ማለት እዩ ሶ እቲ 12 ቪታሚናት ካብዚ ይረኽቡ እንደገና ከዓ ሓንቲ ከዓ ማልቲ ቪታሚን ዲ ከዓኒ ንቤና ማለት እዩ ብዙሕ ሚሊግራም ዘለዎ ትህቦም ማለት እዩ ብዙሕ ክብለኩም ኣለዋ ኣብ ፅሑፍ ንቆልዑ ክንደይ ትህቦም ገለ anyway ቪታሚን ዲ ብጣዕሚ ኣገዳሲ እዩ ንቆልዑ ክንህቦም ኣለና እዚ ይመስል ማለት እዩ ናይ ሎማዓንቲ ትሕዝቶና ከምዚ ዘርኣኾ ቆልዑ ስለ ዘሸግሩኻ ገለ እዚ ብጣዕሚ ፅቡቕ እዩ ንዖም ደስ ኢልዎም እዮም ከዓ ዝበልዕዎ ሰው ልክዕ ከምቲ ንዓና ቪታሚን ዲ ዘድልየና ሞ ንዓና ንበልዖ ንደቅና እውን ክንህቦም ኣገዳሲ ኮይኑ ስለ ዝተሰማዕኒ ኣነ እውን ከምኡ ስለ ዝገብር እዚኣ ትጠቕመኩም ትኸውና ኢለ ስለ ዝሓሰብኩ ሸር ገይረልኩም ያ ካልእ ከምዚ ተተቕርብልና ትብልዎ ነገር እንድሕር ኣሎ ነገሩኒ ኣብ ኮመንት ፅሓፉለይ ፀኒልኩም ስለ ዝሰማዕኩም ንኸ ኣዝየ የመስግነኩም ቴንኪዩ ብሮክ መዓልቲ